سلام أم العالم تركوا نزل فيديو زي أتكتاتلو فتوات تكتاتل تشانالي همين يوم اللي همين كانهم أنا ليلك زبير مسكين دحناية نزل صندو مازوز اللي هنجو سلام خطخن لي بعضهم لتسفاية نزل فيديو زي أتكتاتلو كلاتكم بلايك جمروا سبسكرايب لأولو لي مالتيو شير لأولو لي اسلي تبرات أنا جنا عدي مكة مسكين فاتو يعني لي كورتي حال الليلة والهو يقولون ما أنتي يدق ما يتنسايو ومقعد دق ما يتنسايو بزحنا دق ما يتنسايو زين لحالة سومنات مالتيو كاو سنبت كشاو سنبت للوا كم سنبت تنسايو ين الحسوا إنه على تنسيه ميسوم دمان يوان ثاني سنبت تنسايو هولو سنة أني ما أدوت تبال سولس توماس روع الأزار حمص أدم عربي قدست بيت كريستيان قدام قدست ويمدم قدسان أنست معلت أنستي حزها أني لما عن سنبت غان دقميت نسائي مالتي وزي يندو تكاكي أكم متأرمانية جن هم يمثلني لم تهم تهيلو إنه على تركم نويديو جن يا هم بحال مالتي بقولوا أوكا هون كمتى لما أنت المتأهل مدى على فيسبوك لدست صحفتي سلال رحوكو يوم هارت خوينا سلال رحوكو واس لا تخطات التيلي بليلة إيه مالتيش لازي لا أقبلكم يا تصحفكم أنا من مهانو كاب تصحفكم تردوا إيهن بتعملي دسلل يا حساباتنا من مهانو جد كاب تصحفوا تنبوت اللي خصي كاب تصحف توصدوا إيهن مالتي مجرشا جنا من مهانو منشي كأروه إيه حنتي بعمقت كحسا كله أزيات تحسسني لمرتقال الله إتقال انقع حقو سكات القالية إتي زي تحسسني نيزا قلدما مزر أنا قد راح استأساسرات مخانا إيه نقاولنت نزتو مرعو قولعو نزولدو مسفتوتو منستراخو كحدا هاجر نقالي هاجر نزقشو زقانا نبرز زقزقو نزتعوتو يوم እንኳ ሓጎሰኩም ዝብልዎም ግና እዞም ነገር ጽቡቕ ባህርን ጠዋይን ኣካይዳን ዝጎደሎም እንተ ኮይኖም እንኳ ሓጎሰኩም ክብሉ ክበሃሉ ይወቅዕዶ ንሓደ ነፍሱ ዘይመለኸን ዘይፈለጠን ከምኡውን ነፍሳ ዘይፈለጠትን ዘይመለኸትን ብምምርዓዎም ጥራሕ እንኳ ሓጎሰኩም ክትብሎም ብቑዕዶ እቲ ምንታይ ንሱ ኣብ ባህሪኡ حرقان سسعة سمعتاونات زنقصو نسا أبهريا عشنات موددار درقنا زنقصا خلو ممرعاوم انكو حقوسوكم دي زبل ويس أملاخ يرحنو حلفنا زي سمعهم بزي مدب نزولدو بسنك حماق بهريهم ولدي نخوخونو بقعات نزيبلهم بمولادهم انكو حقوسوكم كتولهم كأندو مسم في النوم تخيتومن شللت النتومن كحد هاجر نحد هاجر نزعتو انكو عقصكم مبال يتعمل لهم دو كامنا يحرقان سسعة يا أحلن مبال شكانا تعبيت زأمسل قدلتات كي تناقفو نزتعوتو انكو عقوسكم بمبال انتي مركع اللو إمرسن نزهون لوطي نايكونتات نعنو بهري كغير يكون كسجن أي كإلين يميل نعاونة هافتي نناي زي معقاب عنو بهري زنا نناي مقطع عنو بهري متشو كونتات نناي وشت أو فرهي يكون رابشة كسبقنا يكون كأجرا أي كإلين قويتانا أملاحنا مرحينا إيسوس كريستو لوكو نسب بزل عالم روحو نفسه انت هتفقع انت يطعمه يبل
ሓደ ሃፍቲ ሒዙ ግና ተመስግን ዘይፈልጥ ዝና ሒዙ ህድኣት ዘይፈልጥ ኣብ ምቹእ ኩነታት ኮይኑ ውሽጣዊ ሰላም ዘይፈልጥ ሓዳር ገይሩ ምስ ምዕማዕን ምርድዳእን ዘይፈልጥ ወይ ሓዳሩ ከም ቆልዓ ዘሰራሰር ሓጎስ ዘይምጥወሉ ኣብ ዝደለየ ሃገር በፂሑ ግና ካብ ቅድስና መንፈሳዊ ዕብየት ሰናይ ተግባር ናብ ኣምላኽ ምቕራብ ግና ዝረሓቐ ሃፍቲ ዝና ምቹእ ኩነታት ሓዳር ኣብ ምዕቡል ሃገር ምብፃሕ እንታይ ይጠቕሞ? ኣነ ብሓቂ እንኳ ሓጎሰካ ክብሎ ዝኽእል እቲ ሓቀኛ ለውጢ ብመንገዲ መንፈሳዊ ዕብየትን ነብስኻ ስነ ስርዓት ብምትሓዝን ብውሽጥኻ ምስ ትቕየር እዩ ኢሉ ንዝኣመነን ንዝተረድአን ጥራሕ እየ። ካሊእ ናይ ብሓቂ እንኳ ሓጎሰካ ክብሎ ዝኽእል እቲ ገንዘብ ኣብ ክገዝኦም ዘይክእል ከም ፍቕሪ፣ ልውህና፣ ህድኣት ይኣኽለኒ ምባል፣ ዓቕሊ፣ ሰላም፣ ምስትውዓል ዝኣመሰሉ ዝተዓወተ እዩ። ዓወት ዝምዘን ብዕምቆት እተፍቅሮ፣ ብትሕስና እትኸዶ፣ ብልበና እትዋስኦ እዩ። ምንጪ ፊሊ ወናኒ ውቁር ቃንሳ ገሚትኩን ዶ ነይርኩም? ግምትኩን ከኣግኒኹን ዶ? ያው ፅሕፍቲ ማለት እዩ ኣነ ደስ በሃሊትን መሃሪትን ናብ ውሽጠይ ከዓኒ ኩሉ ግዜ ሕቶ ዝኾነ ነገር ትገልፀለይ ስለዝረኸብክዋ ስለዝተስማዕምዐትኒ እየ ላባኹም ኣቢለያ። እስኹም ከ ተስማዕሚዓትኩም ዶ? ኣብዚ ለንበብክዎ ሓሳብ ተስማዕሚዕኩም ዶ? እወ ተኾይኑ መልስኩም እወ ኢልክን ፀሓፋ ማለት እዩ። ኣነ ብጣዕሚ እያ ተስማዕሚዓትኒ። ኩሉ ግዜ ሕቶ እዩ ዝኾነኒ ነይሩ ማለት እንኳ ሓጎሰካ ዝበሃል ሰብሲ ሓመይ ልበለ እዩ። ምክንያቱ ኣብዚ ዓለም ሲ ብዙሕ ሓጎስ ዝመስል ግን ሓዘን እኒአ። ዝተሓጎስና ይመስለና፣ ልግነና ይመስለና፣ ለረብሓና ይመስለና፣ ግን መጨረሻና ዕንወት ግን ንነብስና ዘይጠቕማ ንስጋና ሓጎስ ልመስላ ንነብስና ግን ጥፍኣት ልኾና በቃ ላይ ሕጋዊ ነገር። ስለዚ ኣምቱ ኣብ ፅሑፍ ለእትይዎ ነይሩ ወይተን ኣምላኽና መድሓኒና ኢየሱስ ክርስቶስ ኣብዚ ዓለም ዘሎ ሰብሲ በቃ ኩሉ ነገሩ ብስጉኡ ረዊሑሲ ግን ነብሱ ተጥፊእዋስ እንታይ ዋጋ እኒአዎ? ምንም የብሉ። እንድሕር ንስጋና ልሕጉስ ንነብስና ግን ኣንፃር ተኾይኑስ ትርፍስ የብሉ። ስለዚ ብሓቂ ዝኾነ ነገር ጌርናሲ ሰብ ዝደግኡ ርእዩ እንኳ ሓጎሰካ ይብለካ ድዩ? ግን ብሓቂ ለኣና ሓጎስ ድዩ? ሓጎስ ማለት ማለት እዩ ክልተ ኮይናስ ሓጎስ ማለትስ ብደገ ዝረአ ዘይኮነስ ብውሽጥና ለኣና ዝስምዐና ነገር በቃ ዝኾነ ዓወት መፅኡ ኣብ ሂወትና መቸም ዝኾነ ነገር ተተዓዊትካ ብስራሕካ ትዕወት ትኽእል ኢኻ። ኣብ ኩሉ ኣብዚ ዝተጠቐሰለ ማለት ደቂ ሰባት ኢና ምሳና ዝኸዱ ነገራት እኒአው መርዓ፣ ሓዳር፣ ውላድ ኩሎም እዚኦም ብስራሕካ ሰሪሕካ ለምፅኻዮ ዓወት ፍረ ዓወትካ ምርኣይ እኒአ። ኩሎም ነገራት እዚኣቶም ሓጎስ እዮም። ግን እንድሕር ብቱ ኖርማል ሕግን ስርዓትን ኣማሊና እንድሕር ዘይገበርናዮም ኮይና ግን ሓጎስ መሰለ ሓዘናት እዮም እዚኦም። እንድሕር ብቱ ኖርማል ሕጊ ዘይኸድካዮ ኮይንካስ መጨረሽኡስ ዕንወት እዩ፣ ላኻ ይጎድአካ እዩ። ለኣናስ መጨረሽኡ ይጎዳና እዩ ማለት እንታይ ደኣ ካብ መጀመሪኡ ሕግን ስርዓትን ተኸቲልካ ትኸዶ ነገር እዩ መጨረሻ ላይ ሓጎስ ክኾነካ ዝኽእልና። ስለዚ ከምኡ ስለዝኾነ ያው እዚ ሓሳብ ኣነ ተስማዕሚዐላ እየ ማለት እዩ። ደስ ኢላትኒ እያ። ያው ፊሉ እኳ ኩሎም ፅሑፋቱ ብፌስቡክ ንፈልጦ ኢና። ደስ በሃሊ ፅሑፋት እዩ ዘቕርብ። ስለዚ ናንማዓንቲ ለምፃኽዋ እዚኣ ትመስል ተተስማዕሚዓትክን እወ ይስማዕምዐላ እየ ብላ ለእረም ነገር ተሃሊለ ኣርማኒ ያው ከም መጀመርያ ክሳብ መጨረሻ ምሳየይ ዝፀናሕኹም ብጣዕሚ እየ ለመስግን። ያው እዛ ቪድዮ እዚኣ ግን ኩለኹም ሸር፣ ኮመንት፣ ላይክ ኣይትረስዑ ኢኹም።